አምላክ አብርሃም ወደሌ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትምላላ ነፍሴ ተስፋለት ዝኸበርኩም ላይካነ ምስጢር ዲያቆናት ኣሕዋት ዝኸበርኩም ወለዲ ኣቦታት ኣዴታት ኣሕዋት ሓት ኩልኹም ናይ እግዚኣብሔር ቤተሰብ ብናይ ኣምላኽናን መድሓኒናን ኢየሱስ ክርስቶስ ፍጹም ሰላም ድሓን ተቐኒኹም ድሓን ደለኹም ድሓን ደለኹም ኣሜን። ሎለ ባህሪ ቅዱስ እግዚአብሔር አምላክና ካብዛ ጫውጫው ዝበዝሓ ዝተፈላለየ ዘይረብሕ ቋንቋን ቃላትን ዝበልዓ ዓለም ፈልዩ ምሕረቱ ፀዊዑ ኣብ ቅዱስ ጉባኤኡ ልብና ምፅናዕ ዝመልእ ንህይወትና ከዓ መንገዲ ህይወትን ድሕነትን ዝሕብር ዝባርኽ ዝቅድስ ዘፀናንዕ ቅዱስ ቃላቱ ክምግበና ኣብዚ ቅዱስ ጉባኤ ስለ ዘጋባኣናን ልብታትና ስለ ዘዕረፈን ክብርን ምስጋናን ስብሃትን ውዳሴ ንዘለኣለም ንዕኡ ይኹን። ቃሉ ካብ ምስማዕ ዝበልፅ ነገር የለን። ከምኡ ምዃኑ ምእንቲ ክገልፅ እዩ ከዓ ጎይታናን መድሓኒናን ኢየሱስ ክርስቶስ ማርታ ማርታ ስለ ብዙሕ ነገር ትሓስብን ትጭነቕን ኣለኺ፣ ማርያም ግና ካብኣ ዘይውሰድ ሰናይ ግደ ሓርያላ ዝበላ ወንጌል ሉቃስ ምዕራፍ 10 ማለት እዩ። እቲ ጉዳይ ማርያምን ማርታን ብዙሕ ግዜ ከም ዝተነግረና ንፈልጦ ኢና። ኣሓት ኣልኣዛርን ክልቲኤን ወይታናን መድሓኒናን ኢየሱስ ክርስቶስ ናብ ቤተን ምስ መፀ ከዓ ማርታ ወይታናን መድሓኒናን ኢየሱስ ክርስቶስን ደቀ መዛሙርቱን ዝምገብዎ ምግባ ኣዳልያ መጎስ ክትረክብ ክትነኣል ክትውደስ ላዕሊ ታሕቲ ክትብል ከላ ማርያም ሓብታ ግን ነቲ ክርስቶስ ዝብሎ ኩሉ ፅላ ብምስማዕ ክትረብሕን ክትባረኽን ክትቅደስን ኣብ ኣእጋር ክርስቶስ ኮፍ ኢላ ትመሃር ነበረት ይብለና። ማርታ ላዕሊ ታሕትን በዚ እዋ ምስ ደኸመት ሽዑ ናብ ጎይታ ቅርብ ኢላ ጎይታይ ንበይነይ ከምዚ ክሰርሐን ክደክምን ብዛዕባይ ግዲ ይብልካን እዩ ንማርያም ሓብተይ ስለምንታይ ሓግዝያ ዘይትብላ በለንቶ የብለና ንፅሑፍ ጎይታናን መድሓኒናን ኢየሱስ ክርስቶስ ዝበሎ ከዓ ማርታ ማርታ ስለ ብዙሕ ነገር ትሓስብን ትጭነቕን ኣለኽ። እዚ ህይወት ናይ ሎሚ እዩ። ስለ ብዙሕ ነገር ትሓስብን ትጭነቕን፣ ስለ ትበፅሖን ዘይትበፅሖን፣ ስለ ትረኽቦን ዘይትረኽቦን፣ ስለ ትኾኖን ዘይትኾኖን። ማዕረቲ ትኾኖ በቲ ዘይትኾኖ ከዓ መጠን ክንዱ ትሓስብን ትጭነቕን ትለክብ መጠን እቲ ብዛዕባ ትበፅሖ ተሓስቦስ መጠን ክንዱ ከዓ ብዛዕባ ዘይትበፅሖ ሲ ናይ ቀትርን ናይ ሌትን ፀዓትካ ኩሉ ዘባኽን ሓሳብን ድኻምን ትለክም። ህይወት ማርታ ሎሚ ዓለም ክንቢፆም ኮይኑ ኣሎ። እቲ ዘድሊ ግን ሓደ ነገር እዩ። እሱኸ እቲ ማርያም ዝሓርየቶ ሕርየት ምርጫ እንታይ እሱ ናይ ጎይታናን መድሓኒናን ኢየሱስ ክርስቶስ ቃል ወንጌል ብምምራፅ ንቃሉ መምርሕ ህይወትካ ጌርካ ምጥቃምን ምርዓሙን ምኽባሉን ማለት እዩ። ካብኡ ዝበልፅ ምርጫ የለን። ሎሚ ኣብዚሕና ብምሕሳብና ኣብዚሕና ብምምናይና ካልእካልእ ነገር ብምግባርና ዝሓይሽ ነገር ንረክብ ክመስለና ይኽእል እዩ። እቲ ዝሓይሽ ግን ኣብ ቃሉ ኣሎ። ኣብ ቃሉ ህይወት ምእንቲ ክትረኽቡ እናበለ ይዛረብ ቃል ኣላ ከምዝኾኑ ከምትገበሩ ህይወት ምእንቲ ክትረኽቡ ዝሓይሽ ምእንቲ ክኾነልኩም ናበለ ይዛረብ። ስለዚ እነ ንስኹም ናብ ከምዝኣመሰለ ጉባኤ ክንርከብ ከለና ድያው ናይ እግዚኣብሔር ኣምላኽ ቃላት ክንገር እዩ። እቲ ቃል ከዓ ክረብሓሉ እየ። እቲ ቃል መምርሒ ህይወተ እዩ። እቲ ቃል መምርሒየ እዩ። እቲ ቃል ቃል ምፅንናዕ እዩ። እቲ ቃል ቃል ተስፋ እዩ ኢልና ነቲ ቃል ከም ቃል ከም መምርሒ ህይወት መሪፅናዮ ክንመፅእ ኣሎና። ስለዚ ኣይጆና ነቲ ቃሉ ምምራፅ ዓብ ነገር እዩ እሞ ቃሉ ምርጫና ብምግባር ከነፅንዖ ከለና ብዙሕ ስለ ንረብሕ ቃሉ ምርጫና ይኹን።
አትቃል ዝም በረፈትን ህይወትን አለው እግዚአብሔር ዝበረፈት ስለዘደበና አብዝበረፈት ዝፍንሳተ ስለዘረዳና ደግምና ዝኸብረ ዝተመስገነ ይሆን ንስኑዑ ዘለና መፅናዕቲ ኣብ ዝቀዳማይ እብረ መፅናዕቲ ብሉይ ኪዳን እዩ መፅናዕቲ ብሉይ ኪዳን ከዓ ኣርስታዊ መፅናዕቲ ኢና ነስንዕ ዘለና በፅሕናዮ ዘለና ርእስቲ ካብ ኣብርሃም ክሳብ እስራኤል ዝብል እዩ ብዛዕባ ኣብርሃም ዝነበረና መፅናዕቲ ኣብዝሓለፈ ሰሙን ወዲእናዮ ማለት እዩ ካብ ኣብርሃም ቀፂልና ከዓ ናብ ይስሃቅ መፂና እንታይ እዩ ናይ ኣምላኽ ቃል ዝሓለፈ ሰሙን ዝተበገስናሉ ኣብርሃም ይስሃቅ ወለደ ይስሃቅ ድማ ንርብቃ ሰበይቲ ክእትዋ ከሎ ወዲ 4 ዓመት ነበረ ኢሉ ኦሪት ዘፍጥረት ምዕራፍ 25 ይጅምረልና ማለት እዩ እንታይ እዩ ሓሳብ ኣብ ኣብርሃም ብዙሕ ሓደ ይኮነን ወሊዱ ስለምንታይ ንይስሃቅ ጥራይ ይቆፅር ተይልና ድማ ይስሃቅ እቲ ወዲ ተስፋ ምኳኑን ብኡ ንኣብርሃም እግዚኣብሔር ኣምላኽ ዘርኢ ክፅዋዓሉን ብኡ ቢሉ ድማ እቲ ተስፋ ዝተገብረሉ ክርስቶስ ከም ዝርከብን ስለዝሕበዩ ናብ ይስሃቅ ከይዱ ዝቆፅር ኢልና ገሊፅናዮ ኢና ይስሃቅ ድማ ሰበይቱ ርብቃ ምኻን ነበረት እሞ ምእንተኣን እግዚኣብሔር ለመንን እግዚኣብሔር ከዓ ሰምዖ ርብቃ ድማ ትቀነሰት ካኢልና ሓሊፍና ናብ ይስሃቅ ይስሃቅ ስለታ ንግዜኡ ምውላድ ዝተሳእና ርብቃ ሰበይቱ ዝገርም ነገር 20 ዓመት ፀልዩ ለሚኑ ማለት እዩ 20 ዓመት እግዚኣብሔር ካዮ ሰምዖ ርብቃ ድማ ትቀነሰት እቲ ቀፂሉ ዝነበረ ፍልይ ዝበለ ነገር እቶም ቆልዑ ከዓ ኣብ ማህፀና ይደፋፍኡ ነበሩ ሽዑ ስለምንታይ ከም ዝኸውን ዘለኹ በለ እግዚኣብሔር ድማ ኣብ ማህፀን ክልተ ህዝቢ ኣለዉ ካብ ከርሲ ኸውን ክልተ ተኸራኸርቲ ህዝቢ ክወፁ እዮም እቲ ሓደ ህዝቢ ካብቲ ሓደ ህዝቢ ክብርጭ እዩ እቲ ዓድነቱ ንእሽቶ ክገዛ እዩ በላ እጂ እዚ ብዛዕባ እቶም ካብኣ ዝውለዱ ያዕቆብን ኤሳውን ማለት እዩ ስለዚ ናይ ኣሕዋት ምፍልላ እዩ ክልተ ኣሕዋት እንታይ ብሎም ኣሎ ኣብ ማህፀን ክልተ ህዝቢ ኣለዎ ክልተ ዝተፈላለየ መንገዲ ዘለዎ ክልተ ምርጫ ዘለዎ ክልተ ጉዕዞ ሂወት ዘለዎ ክልተ ህዝቢ ኣብ ማህፀን ክያሉ ኣብቲ ሓንቲ ማህፀን ክልተ ህዝቢ ካብ ከርስኹም ክልተ ተኸራኸርቲ ህዝቢ ኮ ተኸራኸርቲ ብዕላማ ብመንፈስ ባዕል ነባብራ ብራእይ ዘይራኸቡ ዘይሰማምዑ እቲ ሓደ ንበረኸት እግዚኣብሔር ዝጎይ እቲ ሓደ ካ ድሌትን ፍትወትን ስጉእ ክመልእ ዝጎይ እቲ ሓደ ንእግዚኣብሔር ኣምላኽ ክኽብር ዝጋደል እቲ ሓደ ድማኒ ብሓቂ ኣብዛ ዓለም እዚኣ ነጊሱ ሰልጥኑ መንቲ ክነብር ዝጓይ ክልተ ህዝቢ እቲ ሓደ ናይ ኣምላኽ ዝሓስብ እቲ ሓደ ናይ ዓለም ዝሓስብ እቲ ሓደ ንእግዚኣብሔር ኣምላኽ ብምምላኽ ዝተኣመነ ዝኸውን እቲ ሓደ ካ ብምምላኽ ጣወት ዝዓለም እዚኣ ተኣሲሩ ዝነብር ክልተ ህዝቢ ስለዚ እንታይ እዩ ዝተልና ናይ ኣሕዋት ምፍልላይ ኣብ ታሪክ ህዝቢ ኣምላኽ ካብ ኣሜሪካ ንዝጀመረ እዩ እግዚኣብሔር ብዝህልዎም ዓይነት ተገዛእነት ከዓ እቲ ምፍልላይ ይፍጠር ማለት እዩ ኣብ ቃኤልን ኣቤል ዝጅምር ኣቤል እግዚኣብሔር ኣምላኽ ብምፍራህን ብምፍቃርን እግዚኣብሔር ኣምላኽ ዘኽብሮ ዝኸብረሉ ቅቡል መስዋዕት ክቐርብ ክኸይዱ ከሎ በታ ዝነበረቶ ትሑዙ ቅዱስን ልቢ ቃኤል ድማ ዝነበሮ ሸለልትነት ወዲዛ ዓለም እዚኣ ምኳኑ ብዛዕባ ኣምላኽ ዘይሓስብ ዘይግደስ ብምኳኑ ከዓ እግዚኣብሔር ኣምላኽ ካብ ምኽባር እናተፈለየ ኣብ ኣገልግሎት ትኽፉእ መንፈስ ክፅመድ ኢና ንርኢ ስለዚ ኩሉ ግዜ ናይ ወዲ ሰብ ናይ ድሕነት ጉዕዞ ውልቃዊ ጉዕዞ እዩ ማለት ሰብ ንእግዚኣብሔር ኣምላኽ ከምልኾ ክሳዕ ዝተገዝኦ ብኡ መጠን ናብ እግዚኣብሔር ይቐርብ ካብ በዕል እከልአ ተወሊደ ኣነ ወዲ እገልየ ስለዚ ንእግዚኣብሔር ኣምላኽ መምላኽን ናይ እግዚኣብሔር ምዃነይን እግዚኣብሔር ኣምላኽ ዝህቦ ዓስቢ ሂወትን ብፅሒተ ኢሉ ክንየትን ክምድርን ዝኽእል ሰብ የለን ኣብዛ ዓለም እዚኣ እቲ ኣብ ጉዕዞ ሂወትና ንወስዶ ምርጫ ወይ ናብ እግዚኣብሔር ኣምላኽ ብምቕራብ ወይ ካብ እግዚኣብሔር ብምፍላይ ኣብ ሂወትና ተራንፅልዋን ኣሎ ኣብ ሂወትና ዜሮ ፅልዋ ዘለዎ ምርጫ ናይ ሂወት የለን ኩሉ ናይ ሂወትና ምርጫታት ፅልዋ ኣሎ ስለዚ ኩሉ ግዜ ኣብ ሂወት ንወስዶ ምርጫ ናብ እግዚኣብሔር ዘቕርብ ወዲ ኣምላኽ ገይሩካ ዝዕቢ ክኸውን ይግባእ ማለት ስለዚ ክልተ ህዝቢ በቲ ምርጮም እዮም ዝፈላለዩ እዚ ከዓኒ ካብ ኣብየን ቃኤልን ጀሚሩ ክሳዕ መወዳእታ ዓለም ዝኸውን እዩ ማለት እዩ እዛ ዓብነት ንእሽቶ ክግዛ እዩ ዝበሎ እቲ ብመንፈሳዊ ሂወት ዕውት ምኳን ብባህርያዊ ስጋዊ ቁጠባዊ ቀለማዊ ዕብት ዘይኮነስ ብፀጋ ኣምላኽ ዝርከብን ዝብፃሕን ምኳኑ ዘረድ እዩ በቲ ባህርያዊ መንገዲ ካብ ያዕቆብ ኤሳው ዓቢ ስለዚ
ያዕቆብ ኢሳው ከጉዞ ወይውን ኢሳው ቃ አብልዕ ያዕቆብ ክስልትን ይግባዕ ባህርያው መንገድ ግና እታ ሞት ዕቤት ዝበሃል ድሕነት ዝበሃል ስጋይ ሕብረት ዝበሃል ብናይ ሰብ ዕቤት ብናይ ሰብ ዝተፈላለየ ዓይነት ዕቤታት ኣብዚ ሕጂ ካብ ዓይነት ዕቤታት ገ ምጥቃስ በቲና ባህርያዊ ዝኾነ መንገዲ ስጋዊ ዝኾነ ቁጠባዊ መንገዲ ቀለማዊ መንገዲ ብካልእ ካልእ መንገድታት ዝህልወካ ዕቤት እንታይ እዩ ብፀጋ ኣምላኽ ክምላእን ብፀጋ ኣምላኽ ከዓ ፅባቐ ክረክብን ከሎ ጥራይ ምስ እግዚኣብሔር ዘዛምደካ መወዳእታት ሕብረት ምስ ኣምላኽ ዝበሃል ብፀጉ እዩ ብፀጉ እዩ እሱ ምኳኑ ክንርዳእኸ ኣብ ታሪክ ብሉይ ኪዳን ብምሉ ህዝቢ ኣምላኽ እናተባሃለ ፅዋዕ ህዝቢ እስራኤል እዩ ብባህርኡ ናይ ኣምላኽ ኮይኑ ክሳዕ መወዳእታ ክቅፅል ዝግብኦ እስራኤል እዩ ግና ከትን ዓለም ክድሕን ዝመፀ ሰብ ከድሕን ምእንቲ ከዓኒ ኣምላኽ ክንሱ ሰብ ዝኾነ ኣምላኽን ሰብን ስጋ ሰብ ዝተዋሃሃደ ወይታና ንርዓይናን ኢየሱስ ክርስቶስ ኣብኡ ምስ መፀ ግን ኣይተቐበልዎን ማለት ኣብ ፀጊ ኣምላኽ ከፅልሉ ሓደራ እዚኣ ንረዳእ እያ ኣብ ፀጊ ኣምላኽ ከፅልሉ ኣብቲ ብጎይታ ብኢየሱስ ክርስቶስ ዝርከብ ፀጋ ሃብቲሞም ከዓ ናይ ኣምላኽ ክኾኑ ዝተዓደሙሉ ሰዓትን ግዜን ንሕና ደቂ ኣብርሃም ኢና ብምባል ይንዮቱን እዮም ፍፃሜ ናይ ዝታሪክ እዚ ኣብኡ ዝተዩ ንሕና ደቂ ኣብርሃም ኢና እናበሉ ይንዮቱ ነይሮም ኖ ብክርስቶስ ብዝርከብ ፀጋ እዩ ህወት ዝኸውን ሕብረት ምስ ኣምላኽ ዝኸውን ድሕነት ዝኸውን እናተባሃሎም ተተባሃሎም እኳ ንሕና እግዚኣብሔር ኣምላኽና ኣብርሃም ኣቦና መድሓኒ ኣየድልየናን እዩ ብምባል ነቲ መድሓኒ ነቲ ወሃቢ ፀጋ ፀጉ ካብ ምቕባል ክህንቦ ኣብዮ ሎሚ እዚ ኢልና ክንጠቕሶ ንኽእል ዘነይት ነገር ክህልወና ይኽእል እዩ ገለን ብዝሕገንዘቡ ክጠቅስ ክእል ኸውን ገለን መጠን ዝተምሃሮ መጠን ዝተቐበሎ ምስክር ወረቐታትን ባጀላታትን ካልእ ካልእ ክጠቅስ ክእል ገለ ብቁመንኡ ገለ ብስጋዊ መልክዑ ክንየት ክእል እዩ እቲ ናብ ኣምላኽ ዘበፅሕ ግን ፀጋ ኣምላኽ እዩ ስለዚ በቲ እግዚኣብሔር ዝህወት ፀጋን በረኸትን በፂግካ ከመይ ህይወት ትምቅረልካ ብሕሳብ የድልብ ሂወት እቲ እግዚኣብሔር ኣምላኽ ብጎይታናን ኣምላኽናን ኢየሱስ ክርስቶስ ኣብ ልዕልና ዘብዝሖ ፀጋ እዩ ንምንባርናን ህይወትናን ዘመቅሮ ኤሳው በኹሪ ምኳኑ ሃዳናይ ምኳኑ ኣብ በረኻት ዘሊሉ ነቶም ፈጣናት እንስሳታት ኣውዲቁ ነቶም ሓያላት እንስሳ ዘገዳም ኣውዲቁ ምምፁ ከዕብዮን ከነይቶ ከሎ እዚ ነገር እዚ ከምዓብቁ ነገር ሓሲቡ ድረቱ ክነፍሕ ከሎ ያይቆም ግን ፀጋን በረከትን ኣምላኽ ብምንፋቅ ኣብ ቤት ኣብኡዋዊ ሻጣኣጅ ይመላለስ ነይሩ ያይቆም ኣርሒቁ ኣይሰጎመን ኣርሒቁ ኣይክደን ቀፅሪ ቤት ኣብኡ ኣብ ቤት ኣብኡ ኣብ እንዳይሰሓት ኣብ ውሻጣ ድዩ ሓንፃ ሓንፃ ፀብሒ እናሰርሐ በቃ ፀጋን በረኸትን ኣምላኽ ክበዝሐሉ ይልምን ነይሩ እቲ ልቁም እቲ ልቁ ዝመስል ዝነበረ ወዲ ውሻጠ ዝመስል ዝነበረ ያዕቆብ ብበረኸት ኣምላኽ ክዓብል እቲ ቀደሎቱ ዝነፍሕ ዝነበረ በዓል ሓያል ቅፅን ድልድል ሰብነት ኤሳው ከዓ እና ማህመንን እና ልቕምን ክኸይድ ኢና እንሪኢ ያብቲ ሂጎልዞ ታሪክ እቲ ድኹም ዝመስል ዝነበረ ዘይኩዓ ዝመስል ዝነበረ ወዲ ውሻጠ ዝበሃል ዝነበረ ኣርሒቁ ሰጉቡ ዓለም ሙሉ ዝባራኸሉ ዘርኢ ከፍበ ክኸውን ከሎ ቲ ሓያል ዝበሃል ዝነበረ ኤሳው ካዓ ብዛ ና ንኽእመን ንኽእል ኢና ንሪኦ በቃ እቲ ፀጋ የድልየና እዩ ብዘይ ፀጋ ኣምላኽ ብዘይ ትምሱ ዝህቦ በረኸት ዝርከብ ናይ ህወት ዓወት የለን ምናልባት ካብ ፀጋ ርሒካ ዝንበር ህወት ካብኡ ነቤርካ ሒካ እናነበርካ ከዓኒ ርኺቤካ ክተቕሶ ዓወት ከዓ እንታይ ክኸውን ዝኽእል ዓወት በዓል ኤሳው እዩ ሃዲነ መፅ ኣውዲቀ ስጋ ጠቢሰ በሊዐ እዩ ካብኡ ዝሓልፍ ኣይኮነን ስለዚ እቲ ዓብዪ
نتن اشتو خزائي وكمي عبي يريد عبن اشتو استقزقو عبي تعبي تبها لزنا برا نتن عبيتو كبرت عملاق نتفير كم اخول حاسيو في خيس لزنا برا نازع اسي نادق اتقيد خيل نتن اشتو بنتبرخت عملاق نعبيك خيل كلوخ اني ابتلاع لترز عبيتي بنتسح بزيو تب منقوم زنتسح للي مالاتيو سعزيزة وصحيح يرنا زحلة في الصحر تاريخي أي قبل إيساون كان إذا حق إزقال تاريخي في نبلوت سنحنا كل يلنا يلنا تاريخ أي قبل إيساون نزوف نبلوت سنحنا تنتناوي كحق تان عملا زرد دعنان إزقال تسنحنا بفي اللاي أريد زفترة كاب نعراف إسران حموشتن فوليكا كاب فقدي إسران أربعة تبكيسنا خلنا بمكلنا تقولوا هم لوتسنا حنا تايف أبزلو تولد عوار حمس بس حد ما إنه ما أنت أول اللي تربكا تقدم ستول لك أي كل تروحات أقوار نبرس لازم سمو إيساو إلو مسخنا يبو تقولوا هم لوتسنا حنا تحزلو نتبي أبزلو تاريخ اللي أنت نافخه إلوخ ريتان تهرز دماء حو تولد يدوخ آخر رخور إيسا وحيزانة برد سلد سمو يايقوب تبحله نساق تولدهم كلها إيساق ودس سعامة قوينو نبري يايقوب تي كداما يترقمو تحاز شخونا وطن كلها عبري في اللي حجب في زمانت إيساو حدن زفلت سبعي برخا خونة سبعي برخا خونة أبت برخا سبعي مخوان بسقان زي حسن قليل من مشتين عبيت هاي خونة سبعي برخا خونة يأي قوكا أبدو قوان زنبر هدو سبعي خونة إلو تفلل هدو سبعي خونة يساق سقان هدن مكيرو نبرو يإيساو يفوتو نبرو ركع جنان يعقوب تفوتون البلد فواي سبيت فلالي نيسا سجهاد مكيرونيو ايسا ما حد يمزون تسجا مبرع مكيرو سلاز نبر نيسا وفوتونيو ركع جنان يعقوب ركع كل جزين يعقوب كم تفوتو ابنا يعقوب بعزه يوت معيتو كم تقوم زجرا اتعقد مستنجران يعملك قالوا كاو كرسق اللي تتخرى خرط هزبو خواتكو عادة هزبي خابت عادة هزبو خبرتعو اتا عادي اشتوخ قزائي تبين املاخ او وكال كل قزي عبد الباني تلازي ربقا كل قزي بسي ايكو بيع لا يعيكو بقعزة كل قزي خاينا برغتي اتي ايكو بقنا يعيكو بقعزة كل قزي نبرخات مخوانو خان ربقا خاين الناس اعتني املاخ قال كم سوات قال كم زرد قال لكن برغت وعز نبره يا يقوم كاكم تدقف يقبراني يوم انا ازي عبتد حيوز مات فتس عبي تاكر ليه يا يقوم تسأل اخسر رح كله كان معالتا حالي كزين من ذنت يا يقوم ان ايساو لك عبد بولي في قلت تسأل اخسر رح كله ايساو كان مرور اتوه تنيوه ما نبره شعور إيساو نيايكم؟ أمي أن لوك بجخان لوك خبز أيه تسألهم لعني؟ بولو سلازي السمو إيلوم تواهلا أيه نما هلتيو يايكم كام؟ بار بمر نخاش تألي بولو إيساو نما؟ نوك موتي ليلو إذا بمر نازي هاي نوك تعبسل ليا؟ بولو يايكم كام؟ قدم محال اللي بولو مو؟ محال اللو بمر نمون يايكم شتقلو يايقوم دماني إيساو إنجيران تسألهن برسن إنجيرو حابو يايقوم دماني إيساو إنجيران تسألهن برسن إنجيرو حابو نسو دماء بلي عنساد يمكن إيساو كأخم زيجيرو نبوخر نقنع عقا جي؟ نبتن قادر لالبس وكم بحالاتف نهوتهم كلمت أحوات كم زفلا لياز قبرا في تساميتات آتنا قدم متنتانا بخورنا بإسرائيلاويان انتهي بخورنا بإسرائيلاويان بمزعي أبولي كدا بخوري تباهي تسقوي عدد رغوة ودفبع تايو كم بخوري بيت السن
እስራኤላው ልብዲ ተጠጅውዝ ውለድ ወድ ተባዕታዩ ስለዚህ አንተ ቡኹርና ዝበሃል ሓሳብ ኣብ እስራኤላ ቡኹርና ምንጭ በረኸት ተባሂሉ ዝፍለጥ እግዚኣብሔር ካብ ምንጭ በረኸት ይገይሩ ናይ እስራኤላ ናይ ቡኹር መስል ካ እዞም ዝስዕቡ ነገራት የተቃልል መስል ቡኹሪ ዝበሃል ኣሎ መስል ቡኹሪ እዚ ኣብ ብሉይ ኪዳን ዝተፈልጠ መስል ቡኹሪ ዝበሃል ብፅሒት ቡኹሪ ዝኾኑ ነገራት ማለት እዩ ካብዞም መስል ቡኹሪ ዝበሃሉ ሓደ እስራኤላ ወዲ ተባዕታይ ቡኹሪ ድሕር ኣቦ ርእሲ ወይ ከዓ መራሒ ስድራ ቤት እዩ እስራኤላዊ ወዲ ተባዕታይ እስራኤላዊ ወዲ ተባዕታይ ቡኹሪ ድሕር ኣቦ ርእሲ ወይ ከዓ መራሒ ስድራ ቤት እዩ ብምዃኑ ከዓ መሰረት መስል ቡኹሪ ቡኹሪ ካብ ርስቲ ክልተ ኢን ክምቀል መሰል ነበሩ ኣብ ንግስነት ከዓ ወራሲ ዙፋን ዝኸውን እሱ እዩ ወይ ከዓ ወራሲ ዙፋን ይኸውን ነበረ ማለት እዩ ሓደ ቡኹሪ እንተበደለ ግና ቡኹሩሉ ናብ ካልእ ክመሓላለፍ ይኽእል እዩ ኩሎ መጠቂሶም ዘሎ ውስጢ ቅስታት ካብ ኦሪት ዘፍጥረት ምዕራፍ 25 29-34 ደሚሩ ኦሪት ዘፍጥረት 37-49 ኦሪት ዘዳግም 21 ቀዳማይ ዜና መዋዕል 5 ካልኣይ ዜና መዋዕል ምዕራፍ 21 ነዚ ሓቀስ የረድኡና ማለት እዩ ስለዚ ቡኹሪ ክበሃል ከሎ ቡኹርና ምንጭ በረኸት እዩ ተባሂሉ ስለዝፍለጥ ቡኹሪ ወዲ ተባዕታይ ድሕርቦ ኣብ ቤት ርእሲ ቤተሰብ እዩ ወይከዓ ርእሲ ስድራ ቤት እዩ ቀዳሚ እቲ ኸትሉ ዝመፅዓብ ነገር እንታይ እዩ ንግስነት እንትኾነ ወራት ዝፋንሱ እዩ ካልእ ዘገርም ነገር ግን እቲ ቡኹሪ እንተበደለ ብሓጢኣት እንተወደቀ ኣብቲ ናይ ቡኹሪ ክብሪ ዝበሃል ክቡር ሂወት ዘይነብር እንትኾነ ግን ብኹርሉ ይምንጠል ማለት እዩ እዚ እናኾነ ከሎ ጉዳይ ቡኹሪ ኣብ መንጎ እስራኤል ኣብ መንጎቶም ናይ ኣምላኽ ህዝቢ ዝበሃሉ ዘገርም ነገር ያዕቆብ ኣብ ቤት ኣቦ ምስውስው እናበለ በረኸት ኣምላኽ እዩ ዝምነን ዝሓስብ ስለዝኾነ ኤሳው መፅኡ ጠሜየ ኣለኹ በጀኻ ኣሉ ካብ ፀይሕ ፅሕ ብላ ዓኒ ምስ በሎ ያዕቆብ ካልእ ነገር ኣይኮነ ዝሓቶ እምበኣር ብሩንኻ ሽጠለይ እዚ እንታይ ዘርእየና ያዕቆብ በቲ እግዚኣብሔር ኣምላኽ ዝህቦ በረኸት ንምብፃት መጠቅንደይ ሕልምን ይብዘግን ምንባር እዩ እምበኣር ብሩንኻ ሽጠለይ ካልእ ኣይኮነን ዝብሎ በንስኻ ካብዚ ሃዲካ ዘብፃኻዮ ስጋ ሃበኒ ይኮን ዝብሎ ሃዳና እዩ ኤሳው ሃዲኑ ዘምፆ ስጋ ነቲ ሽማግለ ይስሓቅ ኣመና ይበቅሮን እዩ ስጋ ሃድን ናይ ኤሳው ጥዑም ስጋ እዩ ክትበልዖ ዝምቅር ስጋ እዩ ፀብሒ በል ሃበኒ ክብሎ ከሎ ካብዚ ስጋ ካበል ሃበኒ ክብሎ ነይሩ ብስጋ ዝሓስብርቶ ዝኸውን ፀብሒ ናይ ያዕቆብ ብርሱን እዩ ፀብሒ ኤሳው ግን ስጋ እዩ ፀብሒ ስጋ ኤሳው ይምቅር ይጥዕም ያዕቆብ ግን በረኸት ኣምላኽ ዝናፍቕ ብበረኸት እግዚኣብሔር በልፂቡ ብሰላምን ብድሓንን ክነብር ዝደሊ ወራሲ ሃብቲ ኣምላኽ ክኸውን ከዓ ዝናፍቕ ሃረር ዝብል ስለዝነብረ ብኹርናኻ ሽጠለይ ኤሳው ስጋው ነይሩ ንግዜኡ በሊዕኻ ምፅቃብ በሊዕኻ ፍንጭራዕ ምባል ምዝላል ኣብቲ ፍርዓት ዓዲ ኣብቲ በረኻ ሰብኣይን ጅግናን መስሊተ ክትርአ ምድላይ እዚዩ ሂወት ኤሳው ናይ ኤሳው ሂወት ኣብ ሎሚ ናይ ዝነብር ዘሎ መንእሰይ መብዛሕትኡ መንእሰይ ሂወት በቃ በሊዕኻ ፍንጭራዕ ምባል በሊዕካ ምዝላል ሕሉም ዓሊፍዎ ሎም ናይ ሎም ህዝቢ ከምዝበሊዐ ከምዝበሊዐ ኢሉ ክንየ ዝፍትን እዩ ስጋዊ ኤሳው ስጋዊ ፀብሕስቡ ዘየፅፍዎ ናብ ብርስን በዓል ያዕቆብ ዝፅምት እዩ ያዕቆብ ከዓ መንፈሳዊ ኩሉ ግዜ ዝሓስቡ ብዛዕባ ትኻብ እግዚኣብሔር ዝርከብ በረኸቱ ብዛዕባ በረኸት እግዚኣብሔር ክሓስብን ክመነኸሎ ሓደ ነገር ነይርዎ ሓደ መሓርቆ ነይርዎ ሓደ ፅገም ነይሩዎ ሓደ ዕቅባት ነይሩ ብኹር ይኮነ ንሱ እቲ ምንጭ በረኸታት ኣምላኽ ዝኾነ ብኹርና ምስ ኤሳው እዩ ዘሎ
ለዚያልታ ንዑ ብቻ ዝቆነት ግዜ እጭ ፈልጥ ሀብን ሁብሎ ሁሉ ኢሳ በልቡሁን ነካሽጠለይ ያዕቆብ መጥክሉ ለታቡሁርና ቢሁ ከሐተላ ኩባጌላ እሱ ጾርሖ ጾርሖ ጽፋ ከርኸባ ክንጠ ዘገርማ ኢሳው ዝነበረ መንፈስ ኢሳው ድማ ነው ሞት ይለለው ዛቡሁርና እዚያ እንታይ ከዓብሰለያ ቦሎ አታጥም የለሁን ግዳ እንደ ሀበን በግዳ አይሆን ህዝብ እትመሪር ዘረባ ኢሳው እንታይ ከዓብሰለያ ለታይ አይቆብ ሀረር ዝብላ ምንጭ በረከት ምኳና ዝናፍቃ ቡሁርና ኢሳው እንታይ ከዓብሰለያ ምባላ ቀለላ ዘይተዓብስ ኮይናንያ ዘይተጠቅም ኮይናንያ አይኮነን እትበት ቡሁርና ቢሉ ዝመፅ በረከት አምላክ ድሌትን ባህግን ኢሳው አይነበረን እትበት ቡሁርና ዝርከብ በረከት ድሌትን ባህግን ኢሳው ስለዘይነበረ እንታይ ከዓብሰለያ ወይ ናፍቆት ናይ ኢሳው ዝርከብ በረከት አምላክ አይኮነን ዝርከብ ዓለማዊ ጥሉ ዓለማዊ መጉ እዩ ስለዚህ አብሮ ብምንጭ በረከትና ዝኾነ ክርስትናና መንፈሳዊ ውልድነትና ዝገርመኩም ነገር ሓደ ሓደ ግዜ ምስ ኣብ ዓለም ዘሎ ሃብትን ትሕዞና ነፃፂርና ብዙሓት ሰባት ዝተረኣየ እዚ ንኢሱ ስለዝረኣዮም ገለ ሰባት ክሳብ ንሪኦ ኢና ንዝብላዓን ጌራ ንዝገለ ግዜ ዝቁፀራ ቤትኣብካ ዝህሉ ገንዘብ እምነቶም ክልውጡ ክርስትናም ክሸጡ ዝረኣና ኣለና ህይወት ኢሳው እዚ እዩ ስለቲ ንግዜኡ ትረኽቦ ነገር ኩሉ መንፈሳዊ ክብታትካ እንዳሸጥካ ምባል ስለቲ ዝርከብ ግዜያዊ ረብሓ ኩሉ ክርስትያናዊ መንነትካ ክብርታትካ እናሸጥካ ምባል ስለዚ ያዕቆብ ከዓ ቅድም መሓለለ ይበሎ ብቀሊል ኣይኮነን ጉዳይ ቡሁርና ንዑ ቀሊል ኣይኮነን ያዕቆብ ኣይተሃመለን እንታይ ኢሉ ዓብሰለያ ክብከሉ ኣይ ሓን ክህበኒ እዩ ሰገጣይ ክብል እዩ በቃ ከወፀህል ይኮነ ትጓይ በል መሓለለ ከፅና ኣለዎታ ጉዳይ ኣብ መንጎ እስራኤላውያን ዝኾነ ነገር ብመሓላ ስለዝፀንዕ ያዕቆብ ከዓ ቅድም መሓለለ ይበሎ እሞ መሓል ቅድም መሓለለ ክህበካ እንተኮይነ ቅድም መሓለለ ከይትጠልመኒ መረጋገፂ ክኸውን ኖ ሕኔ ከዝብል ናብ ልቡ ምለስ ኣሎ ኣብ ልቡ ግን ብዛዓለት በረከት ናፍቆት ስለዘይነበሮ መሓለለይ ኣብ ዝበሎ ሰዓት ሰገጥ ክብል ኣይንሪዮ ኢና ብኹርኑ እውን ያዕቆብ ሸጠሉ ማለት መሓለሉ ማለት እዩ ያዕቆብ ድማ ንኤሳው እንጌራን ፅንሕ ብርስ እንጌሮ ሃቦ ንሱ ድማ በሊዑ ንሰት እዩ ከደ ኤሳው ከዓ ከምዚ ገይሩ ንብኹርኑ ንዓቓ መፅሓፍ ቅዱስ እንታይ እዩ ተዛሪቡ ከምዚ ገይሩስ ንብኹርኑስ መጠንክንዲ ዝንዓቓ ይፍሎ ናይ ብኹርና በረኸት ከምዛ ብላዓሊ ዝተገልፀ ክኸውን ከሉ ኤሳው ግን ብዛዕባ በረኸት ወ ሓንቲ ገዳስነት ስለ ዘይነበሮ ይተሓሳ ብዛሓቲ በረኸት ብዛዓት ናይ ፀጋ ሂወት ብዛዕባ እቲ ምስ እግዚኣብሔር ኣምላኽ ክትዛምድ ምኽኣል ምስ እግዚኣብሔር ኣምላኽ ብዘዛምድ መንገዲ ክትጓዓዝ ምኽኣል ብዛዕባ እ ሓንቲ ዓይነት ተገዳስነት ስለ ዘይነበሮ እታ ምንጭ በረኸት ዝኾነት ብኹርኑ ፀርዒ ብርስን ብምሻጥ ንዓቓን ኣቃለላ ንዓቓን ኣቃለላ ነዚዩ ከዓ ብርሃን ዓለም ቅዱስ ጳውሎስ ንክርስትያናት ብፍላይ ከዓ ናብ ዕብራውያን ኣብ ፀሓፎ መልእኽቱ ኣብ ምዕራፍ 12 መልእኽቲ ናብ ዕብራውያን ምዕራፍ 12 ካብ ፍቕዲ 15 እንታይ ዝብል ሓደ እኳ ካብ ፀጋ ኣምላኽ ከይጎድል ይብል ሓደ እኳ ካብ ፀጋ ኣምላኽ ከይጎድል ንብዙሓት ዘርክስ ገለ መሪር ስበቂሉ ከየጨንቀኩም ተጠንቀቁ ይብል እሞ ከምቲ ንሓደ ብልዕ ብኹርኑ ሸጥ ዒሳው ሓደ እኳ መንዝራ ወይ ስብኩስ ከይከውን ተጠንቀቁ መንዝራ በቲ ዘለዎ ዘይፀነ ናብ ዝናብትን ዝብል ንሱ እውን ፀኒሑ እኳ ይብል በረኸት ክወርስ እንተደለየ እቲ ኩሉ በረኸት ክንሪኤና ፅሒና ካሓጢጡ ያዕቆብ ምስ ወሰዶ ባዘሎትና ተፈለጡ እዩ ዝመፅእ ንሱን ፀኒሑ እኳ በረኸት ክወርስ እንተደለየ ኣብቲ ባዶ ዝኾነሉ ነቲ ምስኡ ዝነበረ ኣብ ያዕቆብ ክሪኦ ምስ ጀመረ ነቲ በረኸት ክምንዮ ጀሚሩ
ንሱን ጽሪሑ እኳ በረኸት ክኾኑ ስተደለየ ብንብዓት እና ደለያ ክርስቶስ ንስሓ ስፍራ ይኸበል ሞ ከም ተደርገየ ትፈልጡ ይኹም። ስለዚ ሓደ እኳ ካብ ፀጋ ኣምላኽ ከይጎድል፣ ካብ ፀጋ ኣምላኽ ዝረሓቐ ከይከውን፣ ካብቲ ፀጋን በረኸትን እግዚኣብሔር ኣምላኽ ምምናን ፀጋን በረኸትን እግዚኣብሔር ኣምላኽ ንምርካብ ዘኽእል ጉዕዞ ሂወት መምራሕ ዝወኾረ ዝተፈለየ ዝገለለ ከይህልወኩም ተጠንቀቁ ተጠንቀቁ። ስለዚ ዒሳው ፀኒሑ እኳ ተደለያ ክረኽባ ኣይከኣለን። እንታይ ዝመፅእ ቀፂሉ ዝመፅእ ዓይ ታሪክ ብኩሉ ከምዚ ገይሩ ምሸጠ ከምዚ ገይሩ ምስነዓቐ ዝቀፂሉ ዘሎ በረኸታት ኩሉ ናብቲ ባሃግን ናፋቀ ደላይን በረኸት ዝኾነ ያዕቆብ እዩ ዝኸይድ። ነዚ ታሪክ እዚ ኣብ ኦሪት ዘፍጥረት ዕራፍ 27 ዘሎ ነገር ከነንብብ ከለ ይስሓቅ ኣሪጉ ዓይኑ እውን ጣዒቱ ደኺሙ ምርኣይ ምስሰኣና ኤሳው ነቲ ዓብዪ ወዱ ንኤሳው ነቲ ዓብዪ ወዱ ፀዊዑ ኣታ ወደይ በሎ ንስኻ እኒኹ በሎ ሽዑ ንሱ እኖ ሕጂ ኣሪጌ መን ይኹም ዝብል ዘሎ ይስሓቅ እዩ። ሕጂ ኣሪጌ መዓስ ከም ዝመውት ኣይፈልጥን እየ፣ ሕጂ በጃኻ ኣፅዋርሓ ድንካ ውልድቦኻን ቀስትኻን ውሰድ ድሞ ንመረር ወፊርካ ሓዲግካ ምፃለይ ከይሞትኩ ምእንቲ ክምርቐካ ከይሞትኩ ምእንቲ ክምርቐካስ ኣነ ዝፈትዎ ጥዑም ብልዕ ምእንቲ ክበልዕ ሰሪሕካ ምፃለ ይበሎ። ይስሓቅ ጌና ምስ ኤሳው ይደናገፅ ኣሎ። ከይሞትኩ ምእንቲ ክምርቐካስ እቲ ምርቓ እንዳ ኣብርሃም ምርቓ እንዳ ይስሓቅ ቀፂሉ ዝመፅእ ምርቓ እንዳ ያዕቆብ ምርቓ እንዳ እስራኤላውያን እቲ ምርቓ ኣብቲ ናይ በረኸት ወለዶ ኣብቲ ኢየሱስ ክርስቶስ ዝርከቦ ቅዱስ ዘርእየ ብርካ እዩ። ምስቲ ዝመፅእ መድሓኒ ዝምድና ዘለካ ይግበርካ እዩ። ምእንቲ ክምርቐካስ እግዚኣብሔር ኣምላኽ ንኣብርሃም ዝበሎ ነገር ናብ ይስሓቅ ዝሰገረ እንታይ እዩ? ህዝብታት ኩሉ ዓለም ብዘርእኻ ክባረኹ እዮም ዝብል እዩ። ስለዚ ነዚ ናይ በረኸት ህይወት ዝበቕዓኻ ክትከውን ምእንቲ ምእንቲ ክምርቐካስ ነቲ ብኣብርሃም ብኣይ ይስሓቅ ኣቦካ ኣቢሉ ዝኸይድ ናብ ኣምላኽ ንምርካብ ኣምላኽ ንምውላድ ዝበቅዕ ወለዶ ዝበቕዓኻ ምእንቲ ክትከውን ነዝፈትዎ ጥዑም ብልዕል ምእንቲ ክበልዕ ሰሪሕካ ምፃለ እንተኸገቡ ከይሞትኩ ምእንቲ ክምርቐካ። ይስሓቅ ነቲ ቃል ፈልጡ እዩ። ነቲ እግዚኣብሔር ንርብቃ ዝነገራ እቲ ዓብነት ንሽክ ግዛእ እዩ ዝብል ይፈልጦ እዩ። ግን በቃ ነገር ዒሳው ኣይኽኣሎ። ዒሳ ብኹሪ እናኾነ ብኹሩንኡ ብፀብሒ ብርስን ከምዝሸጣውን ፈልጥ እዩ። ስለዚ ዒሳው ካብቲ ናይ በረኸት ሂወት እናገለለ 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 ምዃኑ ከም ወላዲ ድቃስ ከሊእዎ፣ ከም ወላዲ ዕረፍቲ ኸሊእዎ። ምክንያቱ ኣብርሃም ይስሓቅ እቶም ናይ ኣምላኽ ሰባት ደለይቲ በረኸት ኣምላኽ እዮም፣ ደለይቲ ዝምድና ምስ እግዚኣብሔር እዮም። ምስ እግዚኣብሔር ኣምላኽ ምእንቲ ክዛመዱ እቲ ብዓለም ረብሓ ተባሂሉ ዝጥቀስ ዝተፈላለየ ዓይነት ነገራት ራሕሒሕካ ምኻድ ዘይቅዱሶም ሰባት እዮም። ስለዚ ነገር ዒሳው ዋይዕሱኖ ዒሳው ካብ ገፅ ኣምላኽ ኣዲሙ በቃ በረኻ በረኻ ምኻድ ኣየፅኖ። ስለዚ ምእንቲ ክምርቐካ ንዓስ ከገለ ግበር ክምርቐካ እዩ ዝብሎ ከምዲ ወላድ ይኮይኑዎ ርብቃ ከዓ ይስሓቅ ንኤሳው ወዱ ክዛረቡ ከሎ ትሰምዕ ነበረት። ኤሳው ሃዲኖ ከምፅና መሮር ምስ ወፈረ ድማ ርብቃ ንያዕቆብ ወዳ ከምዚ ኢላ ተዛረበቱ። እንሆ ኣቦኻ ንኤሳው ሓውካ ቅድሚ ሞተይ በሊዕ ቅድሚ እግዚኣብሔር ክምርቐካስ ሃዲካ ጥዑም ብልጌርካ ምፃለኢሉ ክዛረቡ ከሎ ስሚዐዮ ኣለኹ። ሕጂ ድማ ወደይ
كمتعنا زكاك كبر نبتل مغواز فيك خلطة مغواز محاس أمسالي أنا خعنا عادة كمتعنا مغواز فوتو طعم بالعقيرة صرحة المير السلو ما ببيعوك اللي بموتو أنت خمرت أكاس نبوها عقوب الله يسا إيسا كمرت أدلله ربك أخي أيكم كمرت أدلله ربك أتمرى حلم تخلون زلان يكا كلتا نقري إذا قدما يقول حنا قلت هيوات يا إيقوب عفتي بيتابو إنات ملالسة سناف أو حنك أو زبلون يكا بس قام قول بيتك أخذ عمسان سنة تقول عمسان لا يكونن بس قام حيكا على مدقزان لا يكونن تاي حنك قول بيتنا تفضع ودعي برغت أملاخ برغت بركاب نتنا يا أبراهام سام هيوات مقتصال أفتصال مقتصال نزل تبقى يا أفرطو شعر نزل تبقى تحزو تستنقرك على الأملاح أتي عبي لو تفشل بزاري أنت عبي نانا عسل قيدي تبقى إشو نعبي يك قيدي تبقى على الأملاح تحزو شعر نعبي هتمتص نعم يا إيقوم يا تفر تازبدتا بسيد قال كلمي موتو انت خبر القكاس نبوخا سرحالك تعملي اقربولو يساق دبلو كيموتكم انت خبر القكاس كيموتكم انت خبر القكاس زبلو يساق ني يساوي رمك عقل ني ايكو كنجي مثلا بزوح سب تاريخ الباب يروحون بوخولو نتمتحا رمك عتي تالل دلا نقر مثلا تحبرن سمر زلا المسلو سبا كومو هيكونن ربك عقنا يعقوب هيوات يا مبيبات خيين زلا زنبب هيوات قالو يا عقوب برخت بنفع سبازو لك يا عقوب دلاي برخت كاشعر عيوه توقو يا عقوب تارخي بوادو اللو بتي أبتي أنجير زرخة بابا كورنام تكولو انت دلن توقو يو كابت برخت تسأقان أملاخ زبو خورخي كون أمنا يزفرح يا عقوب كان الجير ربك نو حوي إيساو سقواري أنا كنا قرموغي لموتي من أرباش أبوي أنت عرم سسنس كم زعي شبوه خوينا كيركا أبل عليك أعب كم دمر رقاس مركب كيم تألي بلا أب كم دمتاين تاين أب كم دمر رقاس مركب كيم تألي أفكند مرة بس مرقم كيف تألي بلا فرح أبو برغت كي كلني بس أملاك في باس كيف تعرف أبو هدولون أي برغت يوتسخ أبو خورنا أخي من تال أفكند مرة بس مرقم كيف تألي زغري زغداي زحساب أديو دماز بلا كتلاي كبر كيف كان ترم حسا أمتالي مبر مرقم كاس عباية تسعه بلوتو مرقم اين قول مرقم تلمين تسعه عباية تسعه تسفو بيات فكرون بيعيكو كم زيوت مقم تلاليو زينا عكلالو يا ايقو جنا ايساوا برخا خلو نبوه خيلو انكاز مقبيبو ايسا كان يا ايقو ያይቆብ መጀመሪያ ነው ቡ ካይብሎ ሳካን ወዱ ከመት ከሰንዚ ቡንጡ ፍልካ ወደይ ይላhatoto ስለማ ዛሬ አምላክ ካባጋ አገባ ኪብለ ይሉ መልሰሉ ሳካን ያይቆብ ወደይ ባቅስ ካ ወደይ ኢሳው ተኮንካ ወይ ተዘይ ኮንካ ክርምሰካስ ቀረብቆለ ያይቆብ ድማ ናባቦ ይስሐቅ ቀረበ አረም ሲሷ ድምጽስ ድምጽ ያይቆብ አዳው ግና አዳው ኢሳው ይበለ ያቱ ርብቃ አዳሊያ ሰይዳቱ ለቲ ቆርበት ላይ ተመሐስ አፋዳው ጊራ አካሉ ጊራ ሰይዳቱ ድርሶ ኮሎስ ጨጓር ምኳኑ አስተውሉ ይሳ ምንት ከአውኑ አነ ኢሳው የሁሉ ኮሉ ያይ ኢሳው ይሳ ዘወሩ ፍሉይ ነገር ድምጽስ ድምጽ ያይቆብዩ አዳው ግና አዳው ኢሳው ይብለ እሱ ድማ አዳው ከማ አዳው ኢሳው ሐው ጨጓራ ተበራሙ
አይሉሉዩ መረቆኻ ባሕቅዶ ንስኻ ወዲ ኢሳዊኻ ድማ ኢሉ ሓተቶ ንሱ ድማ ኣነ እዩ መለሰሉ ምእንቲ ክብርቐካስ ካብዝሃደንካ ይኽብል ዓቅበኒ ይብሎ ንሱ ኻ ረበሉ ብልዕ ድማ ወይን እውን ሃቦም ወሰተየ ኣቦ ይስሓቅ ድማ ወደይ ቀሪብካ ባ ሰዓመኒ በሎ ንሱ ኻ ቀሪቡ ሰዓሙ ይፍትሾ እዩ ዘሎ ክስዕሞ ከሎ ፍትሾ ዩ ዘሎ ይስሓቅ ድማ ጨዳ ክዳኑ ኣጫኒት ከምዝ እናበለ መረቆ ናይ የኤሳው ክዳን ገይሩኡ ክሪዱ ኣንኡኹም ጌራ ሰይዳት ተዳሊ ኣርካ ንሆ መዓዛ ወደይ ከም መዓዛታ እግዚኣብሔር ዝባረኻ ግራት እዩ ኣምላኽካ ጥሊ ሰማይን ሃብቲ ምድርን ምስሕ ሰማይን እውን ይሃብካ ህዝብታት ይገዝኡኻ ህዝብታት ድማ ይስገዱልካ ወይ ታኣሕዋትካ ኹን ደቂ እኖኻ ድማ ይስገዱልካ ዝረገመካ ርቡ ዝመረቐካ ድማ ምርቕ ይኹን በሎ ይስሓቅ ንያይቆብ መሪቁ ምስ ወድአ ያይቆብ ድማ ካብ ቅድሚ ብይስሓቅ ውፅእ ምስ በለ ኤሳው ሓዊ ካብ ሃድን ኣተወ እቲ ምርቓ ያይቆብ ወሲድዎ ድሕርቲ ናይ ምርቓ ሰዓትን ግዜ ከዓ ኤሳው መፅዩ ክሳዕ ሰዓት ዝረዳእና እግዚኣብሔር ዝኸበረን ዝተመስገንን ይኹን ኣብዚ በፂሕና ኣለና መጃኹም ካብዚ ትምህርቲ ዝሓደ ነገር መስተወ ቃምስ ኣምላኽ ምዝማድ ይሓይሽ ብፀጋ ክርስቶስ ብፀጋ ኣምላኽ ክትህብቲ ምምናይ ይሓይሽ እቲ ደላይ በረኸት በረኸትን ፀጋን ኣምላኽ እናበልፅዘ ክኸይድ እቲ ናፋቂ ባሃገ ዓለም ከዓ ኣብ ዓለም ዘለዎ ኩሉ እናኸሰረ እዩ ዝኸይድ ከይንጋገ እቲ ንኣምላኽ ዝናፍቆ በረኸት እግዚኣብሔር ዝደሊ በቲ ናይ ኣምላኽ ውህበታት እናዓበየ ክኸይድ ትለኒ ኢሉ ዝሓስብ ኣብ ዓለም ምህላው ከዓ ዝያዳ ክህልዎ ዝምነ ግን እናኸሰረና ሰኣነ እዩ ዝኸይድ ካብዚ ንምሃሮ እዚ እዩ እቲ ታሪክ ታሪክ ህዝቢ ኣምላኽ እዩ እግዚኣብሔር ሰዓ ስለ ዝረዳእና ዝኸበረን ዝተመስገነን ይኹን ግዜና ኣኺሉሎ ዝተረፈ ክፋሉ ዝመፅእ ዘሎ ሰሙን ክንምልኦ ኢና ሓደሓደራ ካብዛ ጀሚርናያ ዘለና ኦሪት ዘፍጥረት ምዕራፍ 25 ክሳዕ ዝዓቕምና ክሳዕ መወዳእታ ኦሪት ዘፍጥረት ነንብብ ታሪክ ሕጂ ታሪክ እስራኤል እዩ ያይቆብ እስራኤል ናበለ ክንውድእ ኢና እግዚኣብሔር ሰናይ ቅድሚያት ይግበረልና ሰናይ ነገር ዝሰምዓሉ ኣብ ሰናይ ዝቕሚየሉ ናይ በረኸት መዓልትታት ይግበሮ መዓልትታትና እግዚኣብሔር ኣምላኽ ስለ ቓላቱ ዝኸበረን ዝተመስገነን ይኹን።